التدريب 13، መበል 13 ኤክሰርሳይስ ወይ ተድሪብ ምልምድ። اقرأ الساعة። ሰዓ ርኢኻ ኣንብብ። ኣንብብ ማለት ንገር ማለት እዩ። ኣብዚ ሕጂ ማለት اقرأ ማለት ኣንብብ ማለት እዩ። اقرأ الساعة። ምንባብ ናይ ሰዓት እንታይ ማለት እዩ? ሰዓት ክንደይ ምዃኑ ንገር ማለት እዩ። اقرأ الساعة። اقرأ الساعة። ሕጂ እንሀለ اقرأ الساعة ካብ በለኒ ሕቶ ቀዳማይ ክሓተኒ እዩ። كم الساعة الآن يا بكر؟ ሰዓት እንዳረኣኹ كم الساعة ካብ كم ዝብል كم الساعة الآن يا بكر؟ መልሲ الساعة እንዳረኣና اقرأ ስለ ዝበለና ሕጂ الساعة الآن 6። الساعة الآن 6። ሰዓት 6 ኣሎ። ኣብዚ ኸ ሕጂ كم الساعة الآن يا أحمد؟ ንሕለ ስእሊ ንርኢ ኣለና ሕጂ። እዚኣ ሕፃር ኣብ 2 ኣላ፣ እዚኣ ድማ ኣብ 12። الساعة الآن 2። ሰዓት 2። ሕጂ ረኣዩ ዝተባህሉ كم الساعة الآن يا፣ يا እዚኣ ናይ ግድን ክትመፅእ ኣለዋ። ኦ በክር፣ يا መፀዋዒት እያ፣ حرف نداء ትበሃል እዚኣ። يا بكر، يا أحمد። كم الساعة الآن يا بكر؟ الساعة الآن 6። كم الساعة الآن يا أحمد؟ الساعة الآن 2። الساعة ንጅምር፣ ዳሕራይ الآن ሕጂ ንብል። الآن الساعة ክትብል ትኽእል ኢኻ፣ ግን እቲ ዘበስ الساعة الآن 2። እና ለዚ ሕጂ ሂቡና ኣሎ جمع أذن፣ እቲኣ ዝሓለፈት ደርስ እያ። እዚኣ ሕጂ أذن፣ እዚኣ ፅረሯ ምሽ ሂቡና ኣሎ። እዚኣ آذان ኤክስፕሌን ይገብር ኣሎ እቲ መፅሓፍ። جمع ናይ أذن፣ ናይ እዝንታት ብዝሒ ማለት እዩ። ሓሊፉ። طيب። ንህለ ንቕፅል ኣለና። كم الساعة الآن يا فاطمة؟ ሕቶ ንፋጥማ። ንህለ ሰዓት እንዳረኣና ሕጂ ክንብል الساعة الآن 11። 11። الساعة الآن 11። ኣብዚ ኸ كم الساعة الآن يا إقبال؟ ሰዓት ክንደይ ኣሎ ግዜ፣ እቲ ግዜ ሕጂ يا إقبال ንህለ። ኢቕባል መልሲ እንታይ ይህባ ኣሎ? الساعة الآن 4:45። الخامسة ኩሉ ሻዕ ብዓረብ እንተ ደኣ ክንብል ኮይና إلا ርብዒ ጎደል ገለ ክንብል ኮይና ከምታ ብትግርኛ 5 ርብዒ ጎደል ንብል ምሽ? እቲኣ ሰዓት ቀዳማይ ንጠቕሳ ዳሕራይ እቲ ሚኒትስ ከምታ ናይ ትግርኛ 4:45። الساعة الآن 4:45። ኣብዚ ኸ كم الساعة الآن يا زينب؟ الساعة الآن 12። 12፣ 12። ኣብዚ ኸ كم الساعة الآن يا سعيد؟ الساعة الآن 1:30። 1:30፣ 1:30። كم الساعة الآن يا سعيد؟ እንደገና ንስዒድ እንታይ መልሲ ይውን? الساعة الآن 7:15። 7:15፣ 7:15። 7:15። كم الساعة الآن يا خديجة؟ الساعة الآن 6:20 أو 20 دقيقة ማለት እዩ። والثلث፣ ثلث ክትብል ትኽእል፣ ርቡዕ ክትብል ትኽእል፣ ወይ ድማ 7:15 أو 6:20 ምባል ከማን ይከኣል እዩ። ግን ኣብዚ ርቡዕ ثلث ይብሉ፣ ርብዒ፣ ثلث፣ ثلث። ሕጂ ክንመጽእ ኢና። እዚ ደርስ መን ከንብቦ ይደሊ? ዋላ مرة واحدة? ኣብዚኣ ሓትት ኡስታዝ። تفضل، تفضل። ሕጂ እስኪ እቲኣ ሰዓት ንበላ፣ 7:25 ኣላ። እንታይ ንብላ? 7 25። ብኸምኡ እኳ እየ ዝበልኩ። ኦኬ። ካብ والثلث እንታይ ትብል? 25 ኣላ። 6:25 دقيقة። ከምታ ዘላ። ኦኬ፣ ሕጂ እታ ሽሙ ኣብ ብዙሕ ማለት እዩ፣ በዓል ሱዳን ሕጂ 7:25 ንበሎ እንተኮይና፣ ሰዓት ክንደይ ኣላ ተይሉካ፣ الساعة 6:55። እዎ፣ እዎ፣ ንሱ እዎ ይበሃል እዩ፣ በስ ላኪን ሽወያ ሞር ኮምፕሊኬትድ እዩ። ونص إلا 5 ክትብል እንከለኻ ይበሃል እዩ። በስ ላኪን ዘ ሴም ዋላ 35 እንተኮይና፣ 7:30 و5። ያ፣ 7:30። ያ፣ ግን እቲ ብሩህ ክኸውን እቲ ዘሎ ደቃይቕ ትብሎ ብውዱሕ። السادسة والثلث والربع እዚ ከሕፅረልና ኢሉ እዩ። ርብዒ ማለት 15 ምዃኑ፣ ثلث ድማ 20 ምዃኑ እዩ። ግን ንሕና እንተ ደኣ ክንብሎ ደሊና ከም ዘሎ ክንብል ንኽእል ኢና። و25። ሕጂ ዋላ ኣብቲ ናይ ኢዛዓ፣ ናይ ቢግ በን፣ ናይ ገለ እንተ ደኣ ደሊኻ ከም ዘሎ ይብልዎ እዮም። ከምዚ ወከምዚ ደቃይቕ ኣኪረሲ። እዚ ናይ 7:35 ኢላ ገለ ይበሃል እዩ። ለኣነ እቲ ሸዓብ ኣብ ሱዳን ለሚድዎ እዩ፣ ይርድኦ እዩ ብኸምኡ። ግን እንተ ደኣ ፎርማሊ ክትብሎ ደሊኻ ከም ዘሎ 6:25 دقيقة። ሓታ እንተ ደኣ 25 ደቂቃ እንተ ዘይኮይኑ ኣብ መንጎኡ ኣብዚ እንተ ደኣ 26 27 ኮይኑ ከምታ ዘላ 6:26 دقيقة و27 دقيقة ኣኪረሲ። ላኪን ይበሃል ኣብ ታሽሙ ሱዳን ይበሃል። ኣብ መስር ሕጂ ይብሉኻ እዮም ሳድሰ። ኣወላን እቲ መብዛሕትኡ እንተ ኣስተባሂልካሉ እቲ ሚኒትስ ብዙሕ ኣይግደሱሉን እዮም ኣብ ድወልና ያኒ። ኻላስ 7:30፣ 7 ገለ፣ ኢላ ሽወያ ተቕሪበን ገለ እዮም ዝብሉኻ። ላኪን ኣኪረሲ ከም ዘሎ ክትብሎ ኣለካ። طيب، التدريب الرابع عشر. السلام عليكم. سؤال؟ تفضل. يا، سؤال ኣላ عندي እዚኣ። تفضل أبو سعد. እዚ السابع እንታይ والثلث، الساعة الآن السادسة والثلث. والثلث أو إلا ثلث ገለ ዝብል እዚ ፎርማል ክሳይ ድዩ ወይ ከዓ እዚ እንታይ ኖርማሊ ኣብቲ ስትሪት ጥራይ ንሰምዖ ቃላት እዩ? ላ፣ ፎርማል እዚ ሩብዕን ثلث ወኑስ ብኸምኡ ጽዋዕ። ኦኬ። ሩብዕ ማለት 15፣ ثلث ማለት 20 ማለት እዩ። ንስፍ ፍርቂ ማለት እዩ። ካብ ሕጂ 6:30 دقيقة ምባል ይኽእል ወይ السادسة والنصف ክብል ይኽእል። ስለዚ እዚ والثلث إلا الثلث ዝብል እዚ ናይ ብተለምዶ ዝዝረብ ዘረባ ዘይኮነስ፣ እወ። ግራማቲካሊ ዘረባ። እወ፣ እወ። ያ። ኣብ መጽሓፍቲ ኣብ ገለ ንሪኦ ከምኡ እዩ ማለት። እወ፣ ሓቅኻ። የስ። እዚ ሩብዕ፣ ثلث፣ ንስፍ ሓቂቃ እዩ ማለት ግራማቲካሊ ብላንጉጅ ከማን ፈሲሕ እዩ። ኦኬ። ባይ ዘ ወይ والثلث ክንብል ከለና ሕጂ እንታይ ሓደ ስልሲት ማለት እዩ ብትግርኛ። እወ፣ ያ። እወ፣ ثلث ሩብዕ ከምኡ እኮ እዩ፣ ሓደ ስልስ። ካብ እንተ ደኣ 60 ሚኒትስ ሓሲብካ ካብኡ ثلث ማለት 20 ደቂቕ ማለት እዩ፣ 15 ሩብዕ ማለት እዩ፣ ከምኡ እዩ ማለት። እወ፣ ሓደ ስልሲት ማለት እዩ። ያ። ኦኬ፣ ማሻኣላህ። شكرا، جزاك الله. وإياك يا سيدي. التدريب الرابع عشر. أكمل الحوار. ሕጂ الحوار ማለት እንታይ እዩ? أكمل መልእ ማለት እዩ። الحوار ዳያሎግ። الحوار፣ حوار ምይይጥ። أكمل الحوار መልእ እቲ ምይይጥ። ሕጂ ኣብ መንጎ መሓመድን ስዒድን እዩ ዘሎ እቲ ምይይጥ። ሕጂ ሰዒድ ወመሓመድን ኣለ። ሰዒድ ይሓትት ኣሎ፣ كم الساعة الآن يا محمد؟ ክንደይ ኣሎ ሰዓት ሕጂ? ሙሓመድ الساعة الآن ክብል እየ። እንታይ ክብል? ሓደ መሓመድ እንሀለ ብዚ ክፅሕፍ እንተ ደኣ ኮይነ፣ كم الساعة الآن? ሕጂ እቲ መልሲ ሙሓመድ እንታይ ክብል እዩ? መሓመድ እንታይ ክብል እዩ? الساعة الآن። ሕጂ ይንገረኒ ሓደ፣ الساعة الآن። الساعة الآن 11 إلا 25. ኦኬ። 11 إلا 25. الحادية، العشرة. 11. إلا 25. 11. 25. إلا 25 دقيقة. دقيقة. መጨረሻ ግን ደቂቃ በል። ኦኬ። ደቂቃ። إلا 5 الساعة الآن 11 إلا 15. 25 إلا 25 إلا كم؟ إلا 25 دقيقة. 25 دقيقة، 25 دقيقة. طيب. That means እንታይ ትብል ኣለኻ? 11، يعني 25، يعني بتقول 10 ونص و35 ትብል ኣለኻ ማለት እዩ። نعم. No. 25، እንታይ ዝበሃል? 35 ኣሎ ማለት። هو 35 ኣሎ ማለት እዩ። أوكي. طيب، 10 إلا 25 دقيقة. طيب، سليم. الساعة الآن 10 إلا 25 دقيقة. سعيد، هل سمعت أذان الظهر؟ هل سمعت؟ ኣብዚ أستاذ، ኣብዚኣ ክመልሰካ። تفضل. سؤال ኣላትኒ። يا. ኣብዚኣ መልሲ ዝሃባ። الساعة الآن 10 إلا 25 دقيقة. ከምኡ ዶ ምባል ሓይሽ ወላ الساعة الآن 10 و35 دقيقة؟ أيوة. ኩሉ ቅቡል እዩ፣ ላኪን መብዛሕትኡ ብኸምዚ ስለ ዝሃበና፣ ኣብቲ ደርስ ኤግዛምፕል ከምዚ ስለ ዝሃበና ብኸምኡ ንኸይድ ኣለና እምበር ቅቡል እዩ። يعني الساعة 10 و35 دقيقة ኢልካ ድማ the same እንታይ ሽሙ ኢኻ ትነግር ዘለኻ حقيقة። فኩሉ ቅቡል እዩ፣ ኩሉ ድማ ይበሃል እዩ። ግን ኣብዚ ሕጂ ሂቡና ዘሎ ኤክሰርሳይዝ ናይ ደርስ እንተርኢና ኣብዚ ነቲ ከልምደና ገለ ወይ ነቲ ቢጊነርስ ገለ ኢሉ እንታይ ሂበና ኣሎ? እንዳለ إلا ربعا إلا ገለ እንዳበለ እዩ ዝኸይድ ዘሎ። ሕጂ እንተ ደኣ ንሕና ከምቲ ንፈልጦ ብከምዚ ድዩ ከምዚ እንተ ኢልና ነቲ ዝሰምዕ ወይ ፈጺሙ ዘይፈልጥ ሞር ኮንፊውዝ ከይከውን ከምቲ መጽሓፍ ሂቡና ዘሎ ክንኸይድ ንኽእል። ግን ክትብል ትኽእል ኢኻ። يعني 10 و35 ክትብል ወላ ሓደ ጌጋ የብሉን። ما في خطأ. لأنه እቲ ሜን፣ እቲ الهدف الأساسي ነቲ ግዜ ጽቡቅ ጌርካ ትገልጾ ኣለኻ፣ ሰዓት ክንደይ ምዃኑ። ብከምዚ ክትብሎ ትኽእል ወይ በቲ ሕጂ ዝበልካኒ ኣቡ ወሊድ ክትብሎ ትኽእል። ወኩሉ ሳሕ። ላኪን ንሕና እቲ በርናመጅ ናይቲ መጽሓፍ ንኩሉ ስለ ዝኾነ ዝመሃር ዘሎ፣ ዝሰምዕ ዘሎ ኩሉ ብኸምኡ ከምቲ መጽሓፍ ዝብለና ዘሎ ብኸምኡ ክንከይድ ኢዚ ንክኸውን ንሰብ። هو ده الهدف እምበር ይከኣል እዩ። هل سمعت أذان الظهر؟ هل سمعت أذان الظهر؟ نعم. ቀዳማይ سمعت. ጽንዓኒ፣ ጽንዓኒ። نعم، نعم። እና ለብዚኣ ኮማ። نعم። ዳሕራይ ከ? سمعت أيوة، ما شاء أذان الظهر. سمعت، ما شاء الله يا أبو وليد። እና ለዚኣ ትገድሰኒ ሕጂ ኣነ። እዚኣ ታ ነይራ፣ እዚኣ ቱ ኮይና። سمعت፣ ሰሚዐ ይብል ኣሎ። ቱ። ካብታ ፈትሓ ናብ ቱ መሊስዋ። سمعت ሕቶ እያ ነይራ ንዕኡ። ኣብዚ ግን ንስኻ ኢኻ ትዛረብ ዘለኻ። سمعت። ሕጂ እዚኣ سمعت፣ እዚኣ ተጠንቀቑላ፣ እዚኣ ታ። سمعت። نعم، سمعت أذان الظهر. أذان الظهر. الظهر، أوكي. طيب، سعيد، هل توضأت؟ هل توضأت؟ نعم. نعم. ወይ ድማ لا ተገበርና ኢኻ። ከም ድላይካ። لا. لا፣ ሕራይ። نعم ስለ ተወሰደ። لا، ما توضأت. ما توضأت፣ ካብኣ ዝበለጸት لم أتوضأ. لم أتوضأ. ወይ ድማ ما توضأت። ግን እቲ ፈሲሕ لم أتوضأ. لم أتوضأ. لأنه لم ድሕራይ ክመጽእ ብዛዕባ لم፣ ግን لم أتوضأ ሓርፊ፣ لم أتوضأ، ما توضأت. ما توضأت ኣብ ስላንግ ቅርብ ትብል። لم أتوضأ أفصح. لم أتوضأ. طيب، نعم توضأت، لم أتوضأ. ኣብዚ ኸ سعيد، by the way፣ ኣቡ ዓብደላ፣ أوكي. ما توضأت ክትብል ትኽእል ኢኻ፣ ግን ከምዛ ዝበልኩኻ أقرب إلى اللغة الدارجية أو اللغة العادية، لكن لم أتوضأ الفصيحة، لم أتوضأ. سعيد؟ ماذا هل عملت في الوضوء؟ أيوة. محمد، علمت في الوضوء الصحيح. ماذا عملت في الوضوء؟ እንታይ ጌርካ ኣብ ውዱእ? يا. እንታይ عملت في الوضوء. እንታይ መልሲ ትህብ? እንታይ ጌርካ ብዛዕባ፣ እንታይ ጌርካ? ماذا عملت؟ عملت في الوضوء الصحيح ክብል ይኽእል? ኦኬ። እስኪ ብትግርኛ ተርጉምለይ። ስዒድ፣ ماذا عملت في الوضوء እንታይ ማለት? እንታይ ጌርካ ኣብቲ ውዱእ? ኦኬ፣ እንታይ መልሲ ንህብ? እንታይ ጌርካ ኣብቲ ውዱእ? عملت في الوضوء يعني እንታይ ጌርካ ኣብቲ ውዱእ ክብለኒ እንከሎ እንታይ ማለት እዩ? يعني تغسيل يعني؟ يعني فهمنا مثلا، أنا كلنا ከመይ ተረዲእናዮ? ماذا عملت في الوضوء? እንታይ ጌርካ ኣብ ውዱእ? يعني ሓጺብካ? እንታይ እስኪ ኣብርሁለይ፣ እንታይ ተረዲእና ካብዚ? ኣነ እውን ክፈልጥ ዘለኹ። ماذا عملت في الوضوء? እንታይ ጌርካ ኣብ ውዱእ? ኣነ ከምታ ተረዳእትኒ እንታይ እንታይን ጌርካ? እንታይ እንታይን ጌርካ? ወይ መሊእካዮ ዶ ወይ ገዲፍካዮ ዶ ወይ ኩሉ ሓደ ነናቱ ገለ ክርዳእ ይኽእል እዩ ካብዚ። ماذا عملت في الوضوء? ሕጂ መልሲ ከከም ተረዲእክዮ ዘለኺ መልሲ። ኣብዚኣ መልሲ ትህብ፣ ኣብቲ ኣብ ውዱእ እንታይ ጌርካ ትብል ዘላ? እዎ። يعني عملت كامل في الوضوء. أيوة، عملت، أكملت الوضوء. أكملت الوضوء، يا. يا، أكملت الوضوء. እንታይ ጌርካ ብዛዕባ ውዱእ? أكملت الوضوء። ማለት ንሱ ሕጂ ክሓትት እንከሎ እንታይ ጌርካ ብዛዕባ ውዱእ? ሙምኪን ማይ ኣይጸንሐን ይኸውን፣ ወይ ማይ ውሑድ ነይሩ ይኸውን፣ ወይ ገለ ዝኾነ ነገር። እንታይ ጌርካ ብዛዕባ እቲ ውዱእ? ወዲእካዮ ዶ ኣይወዳእካዮን ዶ? ጀሚርካዮ ዶ ኣይጀመርካዮን ዶ? ሕጂ أكملت الوضوء ወይ ድማ ካልእ ድማ لم أتوضأ، لم أجد الماء፣ ማይ ኣይረኸብኩን፣ ኣይ ውዱእ ኣይገበርኩን። ከከም ምርዳእካ እንታይ ጌርካ ብዛዕባ ውዱእ ማለት እዩ። ماذا عملت في الوضوء? أكملت الوضوء. በስ እቲ ሕቶ እንተ ደኣ ፈሊጥናዮ እቲ መልሲ በብዓይነቱ ክኸውን ይኽእል እዩ። ماذا عملت في الوضوء? እንታይ ጌርካ ብዛዕባ ውዱእ? እንታይ ጌርካ ብውዱእ? أكملت الوضوء. سعيد، اقرأ آية الوضوء. اقرأ آية الوضوء. وإذا قمتم إلى الصلاة فاغسلوا وجوهكم ዝብል ማለት እዩ? እወ፣ ሱረት المائدة፣ እወ፣ ጽቡቕ ኣለኻ። يا أيها الذين آمنوا. يا أيها الذين آمنوا إذا قمتم إلى الصلاة فاغسلوا وجوهكم وأيديكم إلى المرافق وامسحوا بوجوهكم ورؤوسكم. امسحوا ቀዳማይ برؤوسكم. برؤوسكم. ብርእሲ ኢኻ ትጅምር። ብርእሲ ትጅምር፣ ዳሕራይ ኣብ እግሪ ትኸይድ። وأرجلكم. وامسحوا برؤوسكم وأرجلكم. أيوة، وأرجلكم. إلى إلى الكعبين. كعبين، أيوة. نعم. ما شاء الله. فاغسلوا وجوهكم وأيديكم، ገጽኩም ኢድኩም፣ إلى المرافق. وامسحوا برؤوسكم. ሕጂ እንታይ ተረዲእና ካብዚ? رب العالمين ኣብዚ እንታይ ይብል? امسحوا برؤوسكم። ቀዳማይ እንታይ ይብል? اغسلوا፣ اغسلوا ንብዙሓት እዩ። اغسلوا وجوهكم፣ ገጽኩም። وجوهكم፣ ገጽ፣ وجه ሓደ እዩ። وجوهكم፣ وجوهكم። ሶሪ፣ وجوهكم። ዳሕራይ ድማ እንታይ ይብል? وجوهكم وأيديكم። وأيديكم። ዳሕራይ እንታይ ይብል? وامسحوا برؤوسكم። برؤوسكم። ሳልሳይ እንታይ ይብል? وامسحوا برؤوسكم وأرجلكم። وأرجلكم إلى الكعبين. طيب፣ ሕጂ ክንደይ ትእዛዝ ኣሎ? اغسلوا ሓደ፣ እንተ ደኣ ሓደ ኮይኑ اغسل፣ اغسلوا፣ امسحوا፣ እንታይ اغسلوا ኢሉ? وجوهكم ሓደ ገጽ፣ وأيديكم ክልተ። ሓደ ገጽናን أيديكم። ዳሕራይ امسحوا፣ مسح። مسح እንታይ ማለት እዩ? امسحوا። مسح እንታይ ማለት እዩ? ተደረዙ። ድረዙ፣ እወ። أيوة، امسحوا፣ ድረዙ፣ رؤوسكم وأرجلكم። امسحوا። ሕጂ ኢሎም እቲኦም ዑለማ እንታይ ኢሎም? እቲ ኣብ ወዱእ ሱነን ናይ ወዱእ ኣሎ፣ ወፈርድ ናይ ወዱእ ኣሎ። እቲ ፈርድ ናይ ወዱእ እዚአን ኣርባዕተን እየን። وجوه፣ ገጽካ ምሕጻብ፣ ኢድካ ምሕጻብ፣ ርእስኻ ምድራዝ፣ እቲ ተመድሙድ ከ፣ ተመድሙድ፣ استنشاق፣ እዝንኻ ገለ ገለ እቲ ካልእ ሱና እዩ። እዚ እቲ ፈርድ። ካብዚ እንተ ደኣ ገለ ጉዲልካ፣ ካብዚ ናይ ኣርባዕተ ገለ ጉዲልካ፣ ወዱእ የለን ማለት እዩ። ሕጂ ንፍለጦ እቲ ሱና ናይ ውዱእን ናይ ፈርድን። እዚ ፈርድ እዩ። ረቢ ዝበሎ፣ "اغسلوا وجوهكم وأيديكم، امسحوا برؤوسكم وأرجلكم።" እዚ እቲ ኣሳሲ ናይ ውዱእ። ካብዚአን ገለ እንተ ደኣ ጉዲልና እቲ ውዱእ ምሉእ የለን፣ ውዱእ ኣይገበርናን ማለት እዩ። እቲ ካልእ ግን ተመድሙድ ሕጂ መሰለን ኣፈይ ጎፂፀ ገለ ወይ ድማ ኣብ ኣፍንጫይ ማይ ገለ እንተረሲዐ እቲ ውዱእ ቫልድ ይኸውን እዩ። በስ ሱና ገለ ገዲፈ ሽዋ ጎዲሉ እዩ እምበር እቲ ውዱእ ኣለኒ ማለት እዩ። እዚ እንተ ደኣ ዘይገበርኩ ግን፣ እዚአን ኣርባዕተ እንተ ዘይገበርኩ ግን እቲ ውዱእ የለን ኣስለን ፈርድ ናቱ ስለ ዝኾነ። እዚኣ ክብል ኢለ ጽሒፈ፣ ካልእ ኣይኮነ። جزاكم الله خير. اقرأ آية الوضوء። መሓመድ፣ መሓመድ ኣቡ ሰዓድ ኮይኑ ኢሉና፣ "يا أيها الذين آمنوا إذا قمتم إلى الصلاة فاغسلوا وجوهكم وأيديكم إلى المرافق وامسحوا برؤوسكم وأرجلكم إلى الكعبين።" ሰዒድ እንታይ ኢሉ? الحمد لله. آخذا بالنواصي أدرك غريق المعاصي، وامنن عليه بلطف يفضي بي لخلاصي. يا